ኣብዚ እዋን ንሰራዊት ሱዳን መሪሑ ኣንጻር ሓይልታት ቅልጡፍ ደገፍ ኣብ ሓያል ኲናት ተጸሚዱ ዘሎ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ዕላዊ ብዘይኮነ መንገዲ ናብ ስዊዘርላንድ ምብጻሕ ብምክያድ ምስ ልኡኻት ኣሜሪካ ከም ዝተራኸበ ተገሊጹ። ኣብቲ ናይ ሱዳን ማዕከናት ወጺኡ ዘሎ ሓበሬታ፣ እቲ ላዕለዋይ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ሶኑይ ምሸት ናብ ከተማ ዙሪክ ስዊዘርላንድ ከም ዝበጽሐን እቲ ናብ ስዊዘርላንድ ዝገበሮ ዑደት ድማ ብመንግስቲ ሱዳን ዕላዊ ዘይኮነ ምስጢራዊ ከም ዝነበረን ክግለጽ እንከሎ፣ ኣብ ስዊዘርላንድ ድማ ምስ ኣማኻሪ ዶናልድ ትራምፕ ኣብ ጉዳያት ማእከላይ ምብራቕን ቀርኒ ኣፍሪቃን መስዓድ ጳውሎስ ተራኺቡ ከም ዝተዘራረበ ተገሊጹ ኣሎ። ኣብቲ ምስ ኣማኻሪ ዶናልድ ትራምፕ ዝተገብረ ዘይዕላዊ ርክብ ከኣ ጀነራል ዓብዱልፈታሕ ኣልቡርሃን ብዛዕባ ምቁራጽ ተኹሲ ከምኡ ድማ ሰብኣዊ ረድኤት ናብታ ብውግእ ተመቓቒላ ዘላ ንሱ ዝመርሓ ሱዳን ዝኣትወሉ መንገድታት ከም ዝዘተየ እውን ተገሊጹ ኣሎ። ኲናት ሱዳን እንዳገደደ ኣብ ዝመጽኣሉ ዘሎ እዋን፣ ብፍላይ ድማ ሓይልታት ቅልጡፍ ደገፍ ኣብቲ ተቖጻጺሮሞ ዘለዉ ከባቢታት ዳርፎር ናይ ባዕሎም መንግስቲ ዳርጋ መስሪቶምሉ ኣብ ዘለዉ እዋን፣ ሱዳን ከይትመቓቐል ስግኣት ዘሎ ኮይኑ፣ ነዚ ኲናት ንምትህድዳእ ከኣ ክልቲኦም ወገናት ብሕቡእ ክዘራረቡ ይግበር ምህላው እውን ተሓቢሩ እዩ። ከም ኣካል ናይቲ እዞም ክልተ ወገናት ብሕቡእ ዝርርብ ክገብሩ ዝግበር ዘሎ ጻዕርታት ከኣ፣ ኣሜሪካ ኣብ ማእከል እቲ ጻዕርታት ከም ዘላን፣ ድሮ እውን ጀነራል ዓብዱልፈታሕ ኣልቡርሃን ኣብቲ ብምስጢር ዝካየድ ርክባት ንኽሳተፍ ስዊዘርላንድ ኣትዩ ከም ዘሎ እዩ ዝግለጽ ዘሎ። ኣብ ሱዳን ኣብዚ እዋን ኣብታ ኣብ ትሕቲ ከበባ ሓይልታት ቅልጡፍ ደገፍ ኣትያ ዘላ ኣብ ዳርፎር እትርከብ ከተማ ኣልፋሽር ከቢድ ጥሜት ኣጋጢሙ ምህላዉ ዝግለጽ ኮይኑ፣ ውድብ ሕቡራት ሃገራት ድማ ልክዕ ከምቲ ኣብ ቃዛ ዝግበር ዘሎ ብነፈርቲ ካብ ሰማይ ሰብኣዊ ሓገዝ ምድርባይ ከም ሓሳብ ቀሪቡ ምህላዉ ተገሊጹ ኣሎ። ኤርትራዊ ተቐዳዳማይ ቢንያም ግርማይ ሃገራዊ ኣምባሳደር ትካል ልምዓት ውድብ ሕቡራት ሃገራት ወይ UNDP ክኸውን ተመዚዙ። እቲ ትካል ሎሚ ኣብ ዘውጽኦ ጋዜጣዊ መግለጺ፣ እቲ ኣብ ዙር ፈረንሳ ቀጠልያ ማልያ ክዕወት ዝበቕዐ እንኮ ኣፍሪቃዊ ስፖርተኛ ሃገራዊ ኣምባሳደር ሰናይ ድሌት፣ ክሊማዊ ተበግሶን ምሕያል መንእሰያት ኣብ ኤርትራን ክኸውን ተሓርዩ ከም ዘሎ እዩ ገሊጹ። ቢንያም ግርማይ ትእምርቲ መንፈስ መንእሰያት ኣፍሪቃ እዩ ክብል ዘለዎ ናእዳ ዝገለጸ ወኪል እቲ ትካል ኣብ ኤርትራ ፓል ላሚን በያይ፣ ኣብቲ ኣብ ኤርትራ ዝተኻየደ ስነ ስርዓት ኣብ ዘስምዖ መደረ፣ ዘለዎ ጽልዋ ኣብ ምዕዋት ተልእኾ UNDP ኣገዳሲ ምዃኑ ተዛሪቡ። ምስ ስድራ ቤቱ ኣብቲ ኣጋጣሚ ዝተረኸበ ቢንያም ግርማይ ብወገኑ፣ ክሊማዊ ለውጥን ሳዕቤናቱን ኣብ ምቅላስ ተራ መንእሰያት ኣገዳሲ ምዃኑ ተዛሪቡ። ንሱ ኣብ ዘረብኡ፣ መንእሰያት ኤርትራ ከም ኩሎም ኣፍሪቃውያን መንእሰያት ኣሳታፍን ክሊማዊ ተጻዋርነት ክህሉ ዝገብር ፍታሓት ኣብ ምንዳይ ኣገዳሲ ኣበርክቶ ይገብሩ ኣለዉ ኢሉ። ንሳዕቤናት ክሊማዊ ለውጢ ንምድራት ተጻዋርነት ዘለዎም ማሕበረ ኮማት ብምህናጽን መንእሰያት ኣብ ጉዳይ ክሊማዊ ምውህሃድ ኣብ ቅድሚት ከም ዝስርዑን ንምግባር ዝከኣለና ኩሉ ክንገብር ኣለና ክብል እውን ቢንያም ግርማይ ከም ዝተዛረበ እቲ ካብ ኣስመራ ዝወጸ መግለጺ ይጠቅስ። ኣብቲ ኣጋጣሚ ዝተሳተፈ ኮሚሽነር ባህልን ስፖርትን ኤርትራ ዘመደ ተኽለ ብወገኑ፣ ፕሮፌሽናል ኣትለትና ቢንያም ግርማይ ዝግብኦ ኣምባሳደር ሰናይ ድሌት ክኸውን ብUNDP ኤርትራ ምምዛዙ ዓሚቕ ክብሪ ይስምዓኒ ኢሉ። ኣምባሳደር ሰናይ ድሌት ዝተፈላለያ ትካላት ውድብ ሕቡራት ሃገራት ይኹና ዓበይቲ ዘይመንግስታውያን ማሕበራት ንዕላማታተን ንምድንፋዕን ንጸለውቲ ውልቀ ሰባትን ዝህብኦ ናይ ክብሪ መዝነት እዩ። ፓትሮን ኪንግ ከምኡ ድማ ያሚ ኣላደ ዝተባህሉ ክልተ ፍሉጣት ናይጄርያውያን ሙዚቀኛታት እውን ቅድሚ ሕጂ ብተመሳሳሊ ደረጃ ኣምባሳደራት ኣፍሪቃን ዓለምን UNDP ምዃኖም ጨንፈር ናይቲ ትካል ኣብ ኣስመራ ጠቒሱ እዩ። ትካል ልምዓት ውድብ ሕቡራት ሃገራት ብተወሳኺ ኣብ መግለጺኡ፣ ኤርትራ ኣብቲ 11 ሃገራት ናይቲ ዞባ ዘለውኦ ተበግሶ ዓቢ ሓምላይ መንደቕ ዘለዋ ተሳትፎ ንመንእሰያታ ኣብ ጉዳይ ክሊማዊ ለውጢ ተገዳስነት ክህልዎም ከም እትደሊ ዘመልክት እዩ ክብል እውን እቲ መግለጺ ይንእድ። ኣብ ዝሓለፈ ወርሒ ኣብ ዝተዛዘመ ቅድድም ዙር ፈረንሳ ዝተሳተፈ እንኮ ኣፍሪቃዊ ዝኾነ ኤርትራዊ ቢንያም ግርማይ፣ ኣብዚ ናይ ሎሚ ዓመት ውድድር ኣብ ቀዳማይ መድረኽ ዘመዝገቦ ናይ ካልኣይ ውጽኢት ደረጃ እቲ ዝበለጸ ናይዚ ዓመት ውጽኢቱ እዩ ነይሩ። ብጀካ እዚ እውን ቢንያም ኣብ ሳልሳይን ታሽዓይን መድረኻት ናይ ሻድሻይ ውጽኢት ኣመዝጊቡ ነይሩ እዩ። ኣብ ዓመተ 2024 ዘመዝገቦ ዓወታት ንሽም እቲ ኤርትራዊ ኣትለት ሰማይ ዝሰቐለ ኮይኑ፣ ዓሚ ተዓዋቲ ቀጠልያ ማልያ ክኸውን ዝኸኣለ ቢንያም፣ ኣብ ዙር ፈረንሳ ናይ መድረኽ ዓወት ከመዝግብ ዝኸኣለ ቀዳማይ ጸሊም ኣፍሪቃዊ እዩ። ኣብ ዙር ፈረንሳ ክልተ ናይ መድረኽ ዓወት ዘመዝገበ ፈላሚ ኣፍሪቃዊ ብምዃኑ እውን ታሪኽ ክብረ ወሰን ጨቢጡ እዩ ዝርከብ። ብተወሳኺ ባዕሉ ንክብረ ወሰኑ ብምምሕያሽ እቲ ቀዳማይ ኣብ ዙር ፈረንሳ ሰለስተ ናይ መድረኽ ዓወታት ከመዝግብ ዝኸኣለ ኣፍሪቃዊ ክኸውን እውን ክኢሉ እዩ። ሎሚ ዓመት እውን ኣብ ቀዳማይ መድረኽ ዙር ፈረንሳ ንያስፐር ፊሊፕሰን ብምኽታል ካልኣይ ኮይኑ ብምውጽኡ ነታ ንዝበለጸ መንእሰይ እትወሃብ ጻዕዳ ማልያ ክለብሳ ክኢሉ ነይሩ እዩ። በዚ ኸኣ እቲ ቀዳማይ ነዛ ማልያ ክለብሳ ዝኸኣለ ጸሊም ኣፍሪቃዊ ክኸውን በቒዑ እዩ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ቭላድሚር ፑቲን ኣብ ዝገብሮ ርክብ፣ ኣብዚ እዋን ብሩስያ ተታሒዙ ዘሎ ገለ ግዝኣታት ዩክሬን ንምምላስ ክጽዕር ምዃኑ ገሊጹ። ዶናልድ ትራምፕ ኣብቲ ምስ ፑቲን ኣብ ኣላስካ ዝራኸበሉ እዋን፣ ንገለ መሬት ዩክሬን ክምልስ ክፍትን ምዃኑ እዩ ገሊጹ። ዶናልድ ትራምፕ ኣብ መግለጺኡ፣ ሩስያ ሰፊሕ ክፋል ዩክሬን ሒዛ ኣላ፣ ዓቢ መሬት እያ ሒዛ ዘላ፣ ገለ ካብቲ መሬት ናብ ዩክሬን ክንመልሶ ክንፍትን ኢና ኢሉ። ትራምፕን ፕሬዚደንት ሩስያን ኣብዚ ሰሙን መወዳእታ ኣብ ኣላስካ ክራኸቡ መደብ ተታሒዙሎም ኣሎ። ዶናልድ ትራምፕ ምስ ፑቲን ኣብ ዝራኸበሉ እዋን፣ ኣብ ውሽጢ 2 ደቓይቕ ለውጢ ክመጽእ እንተኾይኑ ክፈልጥ ከም ዝኽእል እዩ ዝዛረብ ዘሎ። እቲ ናይ ዓርቢ ኣኼባ ፑቲን ነቲ ኲናት ንኸብቅዕ ንምትብባዕ ዝዓለመ ምዃኑን መርገጺኡ ንምፍላጥ ዝካየድ ኣኼባ ምዃኑ እውን ትራምፕ ዝገለጸ ኮይኑ፣ ነዚ ዋዕላ ድማ ከም መበገሲ ከም ዝርእይዎ እዩ ሓቢሩ። ትራምፕ ኣብ መንጎ ሩስያን ዩክሬንን ገለ ምልውዋጥ መሬት ክህሉ ከም ዝኽእል እውን ኣጠንቂቑ ኣሎ። ሩስያ ኣየናይ መሬት ናይ ዩክሬን እያ ክትወስድ ግን ኣይተፈልጠን። እንተኾነ ግን ምልውዋጥ መሬት ዝብል ሓረግ ክጥቀም ንመጀመርታ ግዜ ኣይኮነን። ዩክሬን ግና ካብ ልኡላዊ መሬታ ንሩስያ ዝኾነ የሕሊፋ ከም ዘይትህብ እያ ትገልጽ። ይኹን እምበር እቲ ብብዝሒ ተዛረብቲ ቋንቋ ሩስያ ዝኾኑ ዩክሬናውያን ዝቕመጥዎ ዶናስክን ሉሃንስክን ዝበሃል ዞባታት እንድሕር ብሓቂ ሩስያ ሰላም ደልያ የሕሊፋ ክትህቦ ትኽእል እያ ዝብል ትንታነታት ኣሎ። ኢትዮጵያ ናብቲ ብሪክስ ዝበሃል ቻይናን ሩስያን ዝመርሕኦ ናይ ብዙሓት ሃገራት ቆጠባዊ ምትእኽኻብ ምጥርናፋ ኣብ ቆጠባኣ ጽቡቕ ጽልዋ የምጽእ ምህላዉ ገሊጻ። ሓደ ምስ ሚኒስትሪ ወጻኢ ጉዳያት እታ ሃገር ርክብ ዘለዎ ትካል ናይታ ሃገር ኣውጺእዎ ኣብ ዘሎ ጸብጻብ ድማ፣ ናብ ኢትዮጵያ ወፍሪ ክኣቱ ከምኡ ድማ ፋይናንሳዊ ዓቕማ ንኽሕይል እዚ ናብ ብሪክስ ንምጽንባር ዝወሰደቶ ውሳነ ኣገዳሲ ከም ዝነበረን ነታ ሃገር ድማ ዓቢ ሓገዝ ገይርላ ምህላውን እዩ ገሊጹ። ሓንቲ ላዕለወይቲ በዓልቲ ስልጣን ናይዚ ትካል ዝኾነት ሃይማኖት እሸቱ ኣብ ዝሃበቶ መግለጺ፣ ኢትዮጵያ ካብቲ ሃገራት ብሪክስ ዘካይድኦ ሓድሽ ናይ ልምዓት ባንክ፣ ናይ ሓጺርን ነዊሕን ትልሚ ዘለዎ ሃገራዊ ናይ ልምዓት ፕሮጀክታት ኣብ ምምዋል ካብኡ ደገፍ ንምርካብ ክትሰርሕ ምዃና እውን ገሊጻ። ከም ዝፍለጥ ምትእኽኻብ ብሪክስ ንኣባላት ሃገራት ዘለወን ልምዓታዊ መደባት ክምውል ዝኽእል ባንክ ዘለወን ኮይኑ፣ እዚ ሻንግሃይ መደበሩ ገይሩ ዝንቀሳቐስ ባንኪ ልምዓት ድማ ልክዕ ከምቲ ኣብ ኣሜሪካ ዝመደበሮም ኣለቃሕቲ ዝኾኑ ዓለማዊ ባንክን IMFን ንኣባላት ሃገራት ኣብ መደባት ልምዓት ደገፍ ዝህብን ልቓሕ ዝህብን ኮይኑ ክሰርሕ ምዃኑ እዩ ዝግለጽ። ኢትዮጵያ ድማ እዚ ህላወ ናይዚ ባንኪ ኣብ ናይ መጻኢ ናይ ልምዓት መደባታ ልዑል ኣስተዋጽኦ ክህልዋ ተስፋ ከም ዘለዋ እያ ብላዕለዎት ሰበ ስልጣና ገይራ እትገልጽ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።